ጅግንነትኩም። ታይ ግድኹም። ብቕያ ጥበብ ፈጠራ። ታይ ግድኹም። ከስምያየ ነዛ ኤሪትራ፣ ነዛ ኤሪትራ። ዘሐጉስ ዜና። ስነ ጥበባውያን ኤርትራ ኣብ ኣዳራሽ ማሕበረ ኮም ኤርትራ ማለት ECCC ከተማ ኦክላንድ ካሊፎርኒያ ንሰለስተ መዓልታት ዓቢ ጽምብል ክገብር እዩ። ዕለት ኖቨምበር 11፣ 12፣ 13። ዕላማ ጽምብል ስነ ጥበብን ባህልን ኤርትራ፣ ጥርናፈ ስነ ጥበባውያን ኤርትራ ንመጀመርያ ግዜ ኣብ ሰሜን ኣሜሪካን ኤርትራን ሕጋውነት ለቢሱ ብወግዒ ክወፍር፣ ጽኑዕ ዝምድና ምስ ማሕበረ ኮማት ኤርትራ ክገብር፣ ስነ ጥበብናን ባህልናን ንመጻኢ ወለዶ ምስግጋር፣ ንኣባላት ስነ ጥበባውያን ኤርትራ ዕዉትን ቀጻልን መድረኽ ክኸፍት፣ ጥርናፈ ስነ ጥበባውያን ኤርትራ ኣብ ባይታ ክረጋገጽ ኮይኑ፣ እዚ ሰናይ ተበግሶ ዕላምኡ ንወቅዕ ናይ ኩላህና ኢደ ኢድካ ኢልና ምትሕግጋዝ ከድልየና እዩ። በዚ ቀጺሉ ዘሎ ናይ ትኬት መግዝኢ መርበብ ሓበሬታ ኬድና ትኬት ኣብ በቦታና ኮይንና ክንገዝእ ንላበወኩም። የቐንየልና። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣንታ ዝዓወት ክንደይ ይጥዕም። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣንታ ዝዓወት።